እግዚአብሔር ጌታ ሰራዊት አመስቀል ከተሰቀለ ሰይጣን አሲሩ ኸጥፎ እኮ ይካለ ይኔሩ ስለምን ታይገን ንደቅ ሰባት ማዕረ አመስቀል ተሰቂሉ ብሙማት አፍቂሩዎም ዝብልዐቶ እግዚአብሔር ፍቅሪዩ እዩ ትመልሲ ጸማእኩ ክብሩ ምሉ ስእነት ኣልቦ ኃይለ ብርሃኑ ማንም ዘይቀርቦ ንዂሉ ፈጢሩ ዘውግሖ ዘዕርቦ ፈቃር ቅርጽሙ ንዝጽልዩ ንዝጸሙ ንዂሉ ሕዝቢ ብምሕረቱ ርዒሙ ካብ ሰማያት ወሪዱ ብተዋህዶ ቈይሙ ኣብ እንዳ ከብቲ ኣቦታ ሓሰር ጨና ዒባታት ነፍንጫ ዝስርስር ብትሕትና ተወሊዱ ቃሉ ከበስር ነቲ ዕቡይ ናይ ሓቂ ጠላም ቅሳነት ዘይርከቦ ናብርኡ ጸላም ክስዕሮ እዩ መጺኡ ከስፍን ሰላም ነገር ግን ዓለም ዓስፈሊጣቶ ኣንኩራ ኸማን ሃሪማ ሳቕያቶ ቱፍ ኢላትሉ ኣዝያ ንዒቓቶ ብዘሰቅቕ ጭካነ ደሙ ኣፍሲሳቶ ፈራዲ ክንሱ ፍርዱ ኣይሃበን ከም በጊዕዩ ስቒሉ ሓንቲ ኣይተዛረበን ፍቕሩ ህዝቡ እምበር ኣይነበሮን ገበን ኣብ ቀራንዮ ጐይታ ምስ ተሰቕለ ፈጣሪ ክንሱ ጸማእኩ ምስ በለ ሓሞት ኣስትየሞ ሓሞት ዝመረረ እምበር ንሱ ደኣ ፈጣሪ ኩሉ እንድዩ ጸማእኩ ዝበለ ሓሞት ንዘስትዩ ካብቲ ናይ ዘለኣለም ምሕረት እዩ እትዩ ስለዚ ኣምላኽና ፍቕሪዩ ጽምኣቱ ጽልኢ ስለ ዝደልዮም ርኩሳት ዝሞቱ ንፋቕሪ ኣሕዋተይ ነርውዮ ጽምኣቱ ተፋቒርና ንጽናሕ ክንድሕን ኣምጻቱ ብኣማላድነት ቅድስቲ ድንግል ማርያም ብተራዳእነት ኩሎም ምሁርያን እግዚኣብሔር ጐይታ ሰራዊት ኢየሱስ ክርስቶስ ኣምላኽና ብሓይሉ ጸማእኩ ኢሉ ስለ ዝመሃረናን ዝገሰጸናን ክብርን ምስጋናን ቶን ስግደትን እግዚኣብሔር ኣምላኽና ይኹን ኣሜን ጸማእኩ